ساعة 9 كيلو زينا مسنادونا نفلم على ناز خبركم تخططلتي كما يتمسيو نلومي ربع 18 مسكرم استدالو زينا وشتن وصان حيزلكم قريبا زلو بيتروس منقص هرست زينا أبي تحستول على بايتاون تحت بايتاون ماي زتكور مصنعتي بزلعله كم زدفعلو تغديتو أبي نوزبا فعبت أبي معكب ماين حامد زتكور سفيح ناي لمعات نتفتات يسلسل اللون أبي كتما كرن حدا نتبخلت مليون ناقفة زودة سرعة قرب ماي بامبي تمرغون منقس مالي أبي رسا كتما باماكو كايس توتنه شبراو متكعتي كم زفشل حبيرون أبي أمازون ناي برازيل أقدمو كابستغستز حي لمقال استقلتها حدا قدركي أقدمو سمين كوريا أوشت سومن خالاي جزيعة ناي حاتير رحكات بالستيك ميسايلات تبتينا تحستول على بايتاون تحت بايتاون ماين مفلات زكايد مصنعت بزلعله كم زدفعلو كفلي هابت ماي غليصو مزعبازي وكيل ايرينا يوناتان عبيو نزدالو صبصب اللتا هابت مريم كتقربيا أب مينستر مريت ماين أكبابن كفل هافت ماي تحصل على بايتاون تحت بايتاون ماين مفلات زكايد مصنعتي بزلع على كم زدفعلو كليتو دايركتور جنفر دحساسن حابريتان أتو سمر برهن زيز قلته قدمي مفارق 2024 نستسالسلو نتفتات أملكيتو مس إيرنا أب زكايدوك ألم حتتيو إيرترا أب درقن حوس درقن كبابي زوبا تحت سهرة أفريقيا سلا تركب زلاوات أقاتات ماي وسو مخانو بمتقاس عمتاو زركب متأنزناب أم برقاو قلاقل كف 5 كساب 200 مليمتر أما كلاي كبسا كاب 400 كساب 700 مليمتر أم عرباو قلاقل كاب 300 كساب 500 مليمتر كم زخونة حبيرهم بزعبات حستو رباطاتن ماي كعوتاتن أبزها وحبريتا دما أتو سمره إيرترا حمشة مساتح ماي كعوتات مالت مساتح مربقاش باركا عنسبا كيح بحري هاقاف دنكالان ستيتن كم اتون بمقلاز أو عمد بدمر لعليش 910 مليمتر وحيز كم زحلفو أرديهم زباز حزناب أو قبطاتن أتصادفن سلازوكع برتوع فقران مريت كم زسعب أو جيزي كرامات بوحيز فتر فقران مريت عمتاوي كاب 600 كساب 740 كلتن تون أب 4 كيلومتر كم زوات حزد غساعات وسمرة زاقيت نستفلالي معلاتات زقلقلا 8 متر حياتاتن ديقاتاتن تهانيتن كم زلوا اتنجعتا عبيت ديقاتات دما أبز حلفة 15 عمتاز تهانتا استراتيجيوان مخانن أفليتم نتفتان مهتام تقاتات ماي مسرح ديقاتات كاترتاتن زالاتاتن مقرب مكلخال حزاتن كمون مهناز تحت بايتاوي دقاتات كم زد تقالب بمحبار أب كل 2024 زسبا 3 عمتاتن أب 8 بوتاتات مسرح كاترتات رحياتات زالاتاتن مقرابن تنق من قلقال تحت بايتاو ماين مفلاتن نمفواسن مصنعت مقبار كمون من جماي 3 ساعات نموحاس علاتات مخعزة تقالب مدبات كم زد تقبر حبيرو أبي كتما فعبتن كبابيان بتصادفو حزبن سراويتن سفيح ناي لمعات نتفتاتي كايد كم زلو كل إيرينا حبيرو بمسارة حبريتا أبي مبراغ أو الشانه كتما فعبت حاد شحن 500 متر زنو حاتو مسمر ماين 4 نقطات عدلا ماين زد تقالل سراح بمتقبارو حسرة 6 ماي كم تقالل تفليتون حلفها بتماي أبتي نوز زباعتو برغت قبري وتبوغنو علامات مدب مستياقات دي مستزرقح مسمر ماي بملقاب نستفحي كبابيا قلقلوت الموحاس كم زخوانا بمحبار أبي درجة مززان بسيحيو كم زلو عن التيرون أبي معرابا وشاناختا كتما دما لعلي 7,000 متر قناتا وزالاتات مهنات مقلي وحج كمون متكال فلستاتن مخصوصا قرابن زتقالل لمعاتا ومدبات يسلاسلالو بقال وقنا بكتما فعبت زركبوا أبالات هزبا وسراويت كفل سراويت 3 نكالاي ورحو بزغزر زرلو وفراتات عاد معين نتفتات معقب ماين حامدن مسرح زالاتاتن كالن يسلاسلو مهلاهم وصيت نايت سراح بمفواس فقر مريتن مهبتام تحت بايتا ماين روي لوط يمص كم زلون تساتفت غليصم أما عدارنو زباف عبت أتو أحمد محمد نور رجب نتي زكاي زلو نتفتا دحر معزب
ዘጋጥም ብድሆታትን ጸገማትን ፍታሕ ክናደየሉ ምዃኑ ድሕሪ ምግላጽ ንልዑል ተሳታፍነት ደቂ ኣንስትዮ ሞጊሱ ኣብ ኑዞባ ከረን 1.2 ሚልዮን ናቕፋ ዝወድአ ስርዓተ ቀረብ ማይ ባምቢ ብ14 መስከረም ተመሪቑ ኣብቲ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ዝርከቦም ሓለፍቲ ምምሕዳር ዞባን ጨንፈር ማይን ዝተረኽብሉ ስነ ስርዓት እቲ ፕሮጀክት 300 ፊስቶ እትሕዝ ባስካን ክልተ መዕደሊ ነቑጣታትን ከም ዘጠቓልል ዝሓበረ ሓላፊ ጨንፈር ማይ ኣቶ ዘርአ ወልደትንሳኤ ምሕደሩ ንህዝቢ ተረኪቡ ስለ ዘሎ ንዝነውሐ ግዜ ከገልግል ምእንቲ ብጥንቃቐን ዕቱብነትን ክትሓዝ ተላብዩ ኣመሓዳሪ ምምሕዳር ከባቢ ባዶ ሓደ መምህር መሐመድ ኬር ዓሊ ብወገኑ እቲ ፕሮጀክት ንኽትግበር መንግስቲ ንዝገበረሎም ደገፍ ድሕሪ ምጓስ ኣብ ምውዳዱ ንዝነበረ ዘዕግብ ተሳትፎ ህዝቢ ኣብ ምዕቃቡ እውን ብዝሓየለ ክቕፅል ኣዘኻኺሩ ኣምባሳደር ዓብደላ ሙሳ ድማ እቲ ቀረብ ማይ መቐጸልታ ናይቲ ህዝቢ ኣብ ቀረብኡ መሰረታዊ ማሕበራዊ ኣገልግሎት ንኽረክብ መንግስቲ ዝገብሮ ዘሎ ጻዕሪ ከም ዝኾነ ብምሕባር ኣብ መጻኢ እውን ተሪፉ ዘሎ ማሕበራዊ ኣገልግሎታት ንምምላእ ከም ዝስራሕ ኣረጋጊጹ ኣብ ዞባ ዓንሰባ ነዚ ናይ ባምቢ ሓዊስካ ሎሚ ዓመት ኣብ ሃበሮ ጻዕዳን ሃበሮ ጸሊምን ንዞባ ሃበሮ ገበይ ኣለቡ ንዞባ ሓልሓል ከምኡውን ቁሩሕ ንዞባ ገለብ ሓድሽ ስርዓተ ቀረብ ማይ ተዋዲዱ ብዘይካዚ ስርዓተ ቀረብ ማይ ሓዊሽ ኣሰንዳን ቆሮታን ንዞባ ኣስማጥ ፈልሒቶ ንዞባ ሓጋዝ ሓሸላ ዲግን ሕመራይን ንዞባ ከረን መዓልዲ ንዞባ ዓተከሌዛን ሓመደይ ንዞባ ዒላበርዕድ ከምኡውን ኣይባባ ንዞባ ገለብ ኣብ መስርሕ ከም ዝርከብ ሰነዳት ጨንፈር ማይቲ ዞባ የነጽር ጨንፈር ጥዕና ዞባ ማእከል መልከፍቲ ሕማም ዓሶ ንምቁፅጻር ብዕቱብ ይሰርሕ ከም ዘሎ ገሊጹ ኪላ ህዝባዊ ጥዕና ኣቶ ኣዳም መንግስታብ ንኤሪና ኣብ ዝሃቦ ሓበሬታ ብደረጃ ዞባ ኣብ 34 ትካላት ጥዕና መሰረታዊ ኣገልግሎት ምትክትታልን ምፍዋስን ሕማም ዓሶ ደንግ ማለት ዌልካምን ከርፈስን ከም ዝውሃብ ብምጥቃስ ቁፅሪ ተሓከምቲ እናወሰኸ ምምፁ ዝሓየለ ስራሕ ከም ዘድሊ ዘሰኻኽር ደወል ከም ዝኾነ ኣነዲዩ ሕማም ዓሶ ንምቁፅጻር ዝካየድ ጻዕሪ ካብ ዓመት ናብ ዓመት እወታዊ ለውጢ እናመዝገበ ይመጽእ ከም ዘሎ ንዝበለጸ ውፅኢትካ ብኣመሓደርትን ወከልቲ ኮማዊ ጥዕና ዓድን ዝምራሕ ወፈራታት ጽሬት ሰሙናዊ ከም ዝካየድ ኣብ ዓሰውቲ ቦታታት ንዞባታት በሪኽ ሰረጃቓ ጋላነፍሕን ሰሜናዊ ኣስመራን ናምስያ ከም ዝዕደል ድማ ኣነጺሩ ኣብ ዝሓለፈ 9 ዋርሕ ንልዕሊ 15,000 ተገልገልቲ ኣብ ሜላታት ምክልኻል ዓሶ ዘተኮራ ኣስተምህሮታት ከም ተዋህበ ጠቒሱ ድማ ሳዕቤናት ናይቲ ሕማም ከቢድ ስለ ዝኾነ ዜጋታት ጽሬት ከባቢ ከዘውትሩ ምኽርን ማዕዳን ሞያውያን ብዝግባእ ከተግብሩ ዝዓቆረ ማያት ክደፍኑ ምልክታት ናይቲ ሕማም ክርእዩ ከለዉ ድማ ብእዋኑ ናብ ትካል ጥዕና ብምኻድ ክምርመሩን ክፍወሱን ኣተሓሳሲቡ ኣብ መወዳእታ ኣቶ ኣዳም ሕማም ዓሶ እንድሕር ብግቡእ ተፈዊሱ ዝሓዊ ምዃኑ ብምብራህ ኩሉ ነባሪ ኣብ ከባቢኡ ንዝርከብ መራብሒ ጣንጡ ብምድፋን ጻዕርታቱ ክሕይል መኺሩ ዜና መስዋእቲ ኣብ ትሕቲ ሚኒስትሪ ዕዮን ማሕበራዊ ድሕነትን ተኣላይ ስንኩል ገዲም ተጋዳላይ ሃብቲ ኣብ መሓሪ ክፍለ ብ17 መስከረም ብሃንደበታዊ ሕማም ኣብ ምንበል 73 ዓመት ዕድሚኡ ተሰዊዩ ኣብ ወርሒ ለካቲት 1975 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ሃብታብ ኣብ እዋን ቃልሲ ናጽነት ኣብ ተዋጋኢ ሰራዊት ክፍሊ ስንቅን ክፍሊ ሕርሻን ብዝተፈላለየ ጽፍሕታት ድሕሪ ናጽነት ድማ ክሳብ ብሓደጋ መኪና ስንክልና ዘጋጥሞ ከም ሓላፊ ሃብቲ እንስሳ ኣውራጃ ኮይኑ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ ተጋዳላይ ሃብታብ መሓሪ በዓል ሓዳርን ኣቦ 4 ውሉዳትን እዩ ስነ ስርዓት ቀብሩ ድማ ሎሚ 18 መስከረም ፍርቂ መዓልቲ ኣብ መካነ መቃብር ሓርበኛታት ኣስመራ ተፈጺሙ ሚኒስትሪ ዕዮን ማሕበራዊ ድሕነትን ብመስዋእቲ ገዲም ተጋዳላይ ሃብታብ መሓሪ ዝተሰምዖ መሪር ሓዘን እናገለጸ ንስድራ ቤቱ መቃልስቱን መሳርሕቱን ጽንዓት ይምነ ዝኸበርኩም ተኸታተልቲ ዝስዕብ ዜና ወጻኢ መንግስቲ ማሊ ትማሊ 17 መስከረም ኣብ ርእሰ ከተማ ባማኮ ክካየድ ዝተወጠነ ሽብራዊ መጥቃዕቲ ከም ዝፈሸለ ሓቢሩ እቲ መጥቃዕቲ ንወተሃደራውን ሲቪላውን ትካላት ትምህርቲ ዕላማ ዝገበረ ምንባሩ ዝጠቐሰት መንግስቲ ሰራዊትን ሓይልታት ጸጥታን ብዘካየድዎ ስርሒት ከም ዝበርዓነ ኣረዲዩ ምስ ዕጡቕ ጉጅለ ኣልቃዒዳ ምትእስሳር ዘለዎ ኣብ ዞባ ምዕራብ ኣፍሪካ ዝንቀሳቐስ ሽበራዊ
ዕጡቅ ጉጅለ ናይቲ ውጥን ሓላፍነት ወሲዱ ኣሎ ንርእሰ ከተማ ባማኮ ኢላማ ዝገበረ ሽብራዊ መጥቃዕቲ ክካየድ ሳሕቲ ምዃኑ ጸብጻባት ይረዱ ካብ 2012 ኣብ ዞባ ምዕራብ ኣፍሪካ ብቐንዱ ኸኣ ማሊ ኣብ እትርከቦ ዞባ ሳሕል ክካየድ ዝጸንሐ ግዳማዊ ወተሃደራዊ ምትትታው ኣብቲ ከባቢ ንሽበራዊ ተርእዮታት ከም ዘዕረጎ ጸብጻባት ይረዱ ኣብ ዞባ ኣማዞን ናይ ብራዚል ቀዲሙ ካብ ዝተኸስተ ዝሓየለ ምዃኑ ዝተገልጸ ሓደጋ ደርቂ ኣጋጢሙ ከም ዘሎ ጸብጻባት ሓቢሮም ብሰንኪ ተርእዮም መጠን ትሕዝቶ ማይ ናይቲ ካብ ዓለምና ዝዓበየ ዝኾነ ፈለግ ኣማዞን ብናህሪ የንቆልቁል ስለ ዘሎ ስነ ህይወታዊ ብዙሕነት ናይቲ ከባቢ በኣሉታዊ ይጽሎ ምህላው እቶም ጸብጻባት ብተወሳኺ ገሊጾም መንግስቲ ብራዚል ብሰንኪ እቲ ክስተት ኣብቲ ከባቢ ህፁፅ ናይ እዋን ሓደጋ ድንጋገ ኣውጁ ኣሎ እዚ ከምዚ ኢሉ እንከሎ እቲ ደርቂ ኣብ ጫካታት ኣማዞን ንዝኽሰት ሓደጋታት ባርዕ መሊሱ የጋድዶ ከም ዘሎ ክኢላታት ኣካባቢ ይጠቕሱ ሓደ ካብ ቀንዲ ምንጪ ስነ ህይወታዊ ብዙሕነት ዓለምና ዝኾነ ጫካታት ኣማዞን ብባህርያውን ሰብ ሰርሖን ሓደጋታት እናዓነወ ይመጽእ ከም ዘሎ ጸብጻባት ይሕብሩ ሰሜን ኮርያ ሎሚ 18 መስከረም ኣብ ውሽጢ ሰሙን ንኻልኣይ ግዜ ናይ ሓጺር ርሕቀት ባሊስቲክ ሚሳይላት ከም ዝፈተነት ሰመዚ ደቡብ ኮርያን ጃፓንን ከሲሶም ነቲ ፈተነ ዝኾነና ደቡብ ኮርያን ጃፓንን መልሰ ግብሪ ከም ዝህባሉ ኣጠንቂቐን ኣለዋ ብ12 መስከረም ተመሳሳሊ ፈተነ ዘካየደት ሰሜን ኮርያ እቲ ተደጋጋሚ ፈተነታት ኣካል ምድንፋዕ ወተሃደራዊ ዓቕማ ምዃኑ ብምጥቃስ ከም ትደፍኣሉ ገሊጻላ ፕሬዚደንት ሰሜን ኮርያ ኪም ጆን ኡን ሃገሩ ሉዓላውነታን ግዛእታዊ ሓድነታን ንምውሓስ ኒክለሳዊ ኣጽዋራ ኣብ ተጠንቀቕ ክጸንሕ ኣብ ዝሓለፈ ቀረባ ግዜ ከም ዝኣዘዘ ዝፍለጥ እዩ ኣብ ሜክሲኮ ኣብ መንጎ ዕጡቃት ጉጅለታት ገበነኛታት ብዝተወልዐ ግጭት ብውሕዱ 30 ሰላማውያን ሰባት ከም ተቐትሉ ተገሊጹ በቲ ኣብ ክፍለ ሃገር ሲኖሎዋ ዝተወልዐ ግጭት ሓይሎ ከም ዝቐሰሉን ዋታዊ ዕንወት ከም ዝወረደን እውን ሰመዚ ጸጥታ ሜክሲኮ ሓቢሮም ሓይልታት ጸጥታን ፖሊስን ሜክሲኮ ብዘካየድዎ ስርሒት ብውሕዱ 30 ካብቶም ገበነኛታት ኣብ ትሕቲ ቀይዲ ከም ዝኣተውን ልዕሊ 110 ጠበናጁ ከም ዝማረኹን ኣፍሊጦም ኣለዉ መንግስቲ ሜክሲኮ ተወሳኺቲ ገበነኛታት ንምግታእ ኣብ ክፍለ ሃገር ሲኖሎዋን ከባቢያን ተወሳኺ ሰራዊት ሓይልታት ጸጥታን ፖሊስን ኣዋፊሩ ኣሎ ሜክሲኮ ምስ ምስጋር ጸፋርስ ተኣሳሰር ብብዝሒ ገበናት ካብ ዝረኣየለን ሃገራት ሰሜን ኣሜሪካ ኣብታ ሃገር ምስቲ ተርእዮ ብዝተተሓሓዘ ገበናት ካብ 2006 ልዕሊ 420,000 ሰባት ከም ተቐትሉ ጸብጻባት ይጠቕሱ ብ17 መስከረም ኣብ ሊባኖስ ንመራኸቢ ኣብ ዘገልግላ ስልካ ኣልቦ መሳርሒታት ብዝተኸስተ ነጥጉታት ብውሕዱ 12 ሰባት ከም ተቐትሉ ማዕከናት ዜና ቃሊሐን በቲ ኣብ ዝተፈላለየ ከባቢታት ሊባኖስ ዘጋጠመ ክስተት ልዕሊ 200 ህውስያት ዝርከብዎም ኣስታት 3,000 ቆሲሎም ብምህላዎም ቁፅሪ ሞታት ክዛይድ ከም ዝኽእል ተኣሚቱ ኣሎ እቲ ሸርሒ ብትካል ስለያ እስራኤል ሞሳድ ዝተኻየደ ከም ዝኾነ ብዙሓት ምንጭታት ይገልጹ ኣለዉ ሕዝቡላህ በቲ ዘጋጠመ ፍጻመ ንእስራኤል ብምኽሳስ ሕነ ናይ መፍዳይ ስጉምቲ ከም ዝወስድ ሓቢሩ ኣሎ እዚ ሓድሽ ምዕባለታት ነቲ ኣብ መንጎ እስራኤልን ምንቅስቓስ ሕዝቡላህን ዝጸንሐ ወተሃደራዊ ወጥሪ መሊሱ ከኽርሮ ተኽእሎታት ኣሎ ህዝቢ ኢራቅ ሰራዊት ኣሜሪካ ካብ ሃገሩ ክወፅእ ዝተበጽሐ ስምዕ ብቕልጡፍ ክትግበር ጸዊዑ እዚ ዝተሓበረ ሰራዊት ኣሜሪካ ካብ 2003 ኣብ ኢራቅ ኣብ ዝጸንሓሉ ንዝፈጸሞ ገበናት ዝገልጽ ሓደስቲ መርትዖታት ድሕሪ ምዝርግሑ እዩ እቲ ግዳማዊ ሰራዊት ብዘይካቲ ኣብ ኢራቅ ዘካየዶ ኩናትን መጥቃዕትታትን ጾታዊ ዓመፅ ዝርከቦ ዝተፈላለየ ገበናት ከም ዝፈጸመዮም መጽናዕታዊ ጸብጻባት ዝገልጹ ዘለዉ ላዕለዎት ሰመዚ ኣሜሪካን ኢራቅን ኣብ ፈለማ ሰሙን ናይ ዝወርሒ እዚ ኣብ ዘካየድዎ ርክብ ፍርቂ ናይቲ ሰራዊት ኣብ መስከረም 2025 ዝተረፈ ድማ ኣብ መወዳእታ 2026 ክወፅእ ምስምምዖም ዝዝከር እዩ ኣሜሪካ ኣብ ኢራቅ ልዕሊ 2500 ወተሃደራት ኣስፊራ ከም ዘላ ጸብጻባት የረዱ መንግስቲ ፖርቱጋል ኣብ ሰሜናዊ ክፋል ሃገሩ ተኸስቱ ብዘሎ ባርዕ መሮር ህፁፅ ናይ እዋን ሓደጋ ድንጋገ ኣውጁ እቲ መንግስቲ ነቲ ስጉምቲ ዝወሰደ በቲ ባርዕ ዛጊት 7 ሰባት ከም ዝሞቱን ልዕሊ 40 ካልኦት ከም ዝቐሰሉን ብምሕባር እዩ ብዘይካዚ በቲ ቅድሚ ሳልስቲ ዝተኸስተን ብሰፍሐ መልክዑ ዝቕፅል ዘሎን ባርዕ ዓሰርተታት ኣባይቲ ከም ተቓጸለን ሰፊሕ ጫካ ከም ተሃሞኸን ተገሊጹ እቲ ባርዕ ካብ ሰሜናዊ ሸነኽ ናብ ካልእ ከባቢታት ይልሕም ከም ዘሎ ዝሓበረ መንግስቲ ፖርቱጋል ንምቁፅጻሩ ሃገራዊ ደገፍ ሓቲቱ ኣሎ
حادقة عب لعلي عسرة كبابيتات بورتغال تخصيصو كم زلوز تقصو تصبصبات عب زعمت زي عبتا هاجر كاب زقات أمت مساس على حادقات زحايا لمخانو يردون عبت كبابي تخصيصو زلو كتر وعي تنكن ايتي بارع كخون كم زخل كيلاتات يموتون زي خبركم تخطاتلت زينا المفتصم أرستاتو عب تحستو لعلا بايتاون تحت بايتاون مايزة تقوار متنعتي بزل على كم تدفع له تقليتهم عب نوزبا فعبت عب معكاب ماين حامدن زي تقوار سفيح نايل معاد ندفتاتي سلاسل الله عب كتما كرن حدا نتبخلت مليون نعفا زود سرعة قرب ماي بامبي تمرغون منغستي مالي عب رسا كتما باماكو كايزو توتن شبراو مدكعتي كم زفشل حبيرون عب زوبا أمازون ناي برازيل أقدمو كاب ستغسط زحايا لمخانو استقلت حدقا درقي أقاتيمو سمين كوريا وشت سمون نخالي جزيان ناي حادثير رحكات باليستيك مسايلات تبتينا زي خبركم تقطعتلتي زينا تفتسيمو مسترخ مدباتنا سلام